كما تخونوا خبرات تخاتلتنا أبناء حجة حستنا غازيطاو مجلس منغسي إرتا أب قدايات ودبات سوداناو جرال كم استقتله سمين كران أمريكا خمسة انققت وعلو حماس إسرائيل نزبل خونيوم كساب مدبنا زازم سانا خصنو بخبرنا عدمنا متان أب أوان حابت أخبت عكم سابسكايب مخت قبرو بخبرنا عدمكم مراحل سمين كوريا جونغ أونغ زحالف ورحنا بروسيا بمخاد مس بريزيدنت فلاديمير بوتين نمرخاب وسنت وتادرا بوتاتات نمبصحن بمخادو سمين كوريا نتن بسنك مس يوكرين صنح ግጭ ዝጎደለ ተተኳሲ ሩስያ ዳግማይ ንምምላእ ምዃኑ ግምታት ኣላዒሉ ሰሜን ኮርያ ኣብ ቀረባ እዋን ብሰንኪ ጃምላዊ ዕንወት ዘስዕብ ኣፅዋር ቀጻሊ ስግኣት እያ ብዝብል ጸብጻብ ፔንታጎን ንኣሜሪካ ብምንቃፍ ንዝኾነ ይኹን መጥቃዕቲ ወይ ምልዓል ኣሜሪካ ብዛዕበን ዘላቕን ስትራቴጂካዊ ምላሽ ክትህብ ምዃና ገሊጻ ምስኡ ብዝተሓዘ ዜና ሚኒስትር ጉዳያት ወፃኢ ሩስያ ሰርጌይ ላቭሮቭ ኣብዚ ሰሙን እዚ ኣብ ሰሜን ኮርያ ናይ ክልተ መዓልቲ ወግዓዊ ዑደት ከካይድ እዩ ሚኒስትር ጉዳያት ወፃኢ ሩስያ ኣብ ዘውፅኦ መግለፂ ብዕድመ ሚኒስትር ጉዳያት ወፃኢ ሰሜን ኮርያ ዑደት ላቭሮቭ ናብ ሰሜን ኮርያ ካብ 18 እስካብ 19 ጥቅምቲ ከካይድ ምዃኑ ተገሊጹ እቲ ሓፂር መግለፂ ምስ መን ከም ዝራኸብን ዕላማ ናይቲ ጉዕዞን ኣይገለፀን ወሃቢ ቃል ባይቶ ሃገራዊ ድሕነት ዋይት ሃውስ ጆን ከርቢ ሰሜን ኮርያ ኣምሳያቲ ንሩስያ ትገብሮ ዘላ ቀረብ ተተኮስቲ ንወታደራዊ ኒውክሌራዊ መደባት ሰሜን ኮርያ ንምዕባይ ዝዓለመ ዝተራቐ ቴክኖሎጂ ኣፅዋር ሩስያ ከም እትደሊ ኣሜሪካ ተኣምን ኢሉ ዋይት ሃውስ ብዓርቢ ኣብ ዝሃቦ መግለፂ ልዕሊ 1,000 ኮንቴነራት መሳርሕታት ተተኮስን ካብ ሰሜን ኮርያ ናብ ሩስያ ከም ዝተለኣኹ ገሊጹ ዋይት ሃውስ እቶም ኮንቴነራት ብባቡር ናብ ደቡባዊ ምዕራብ ሩስያ ቅድሚ ምግዓዞም ኣብ ባንዴራ ሩስያ ዝሰቐለት መርከብ ከም ተፃዕኑ ዘርኢ ስእሊ ምስልታት ኣውፅኡ እቶም ኮንቴነራት ካብ 7 መስከረም ክሳብ 1 ጥቅምቲ ከም ዝተለኣኹ ዋይት ሃውስ እውን ሓቢሩ ኣብ ካልእ ዜና ፕረዚደንት ሩስያ ቭላድሚር ፑቲን እውን ንዘተ ናብ ቻይና ክገይሽ ምዃኑ ምስ ቻይናዊ መዘንኡ ክዛተ ምዃኑ ተፈሊጡ ኣሎ ፑቲን ብተወሳኺ ኣብ ሳልሳይ መድረኽ ቤልት ኤንድ ሮድ ፎረም ክካፈል ምዃኑ ተሓቢሩ ሓደ ጀነራል ሰራዊት ሱዳን ትማል ሰንበት ኣብ ደቡብ ካርቱም ኣብ ዝርከብ ዋና ቤት ፅሕፈት እዚ ከቢድ ብረት ሓይልታት ቁልጡፍ ደገፍ ኣብ ዘካየድዎ ደብዳብ መዳፍዕ ተቐቲሉ ኣዛዚ ኣጋር ክፍለ ሰራዊት 17 ኣብ ማእኸላይ ሱዳን ዞባ ሰናር ሜጀር ጀነራል ኣዩብ ዓብደልቃድር ትማል ሰንበት ኣጋምሸት ብኣባላት ሰራዊት ቁልጡፍ ደገፍ ኣብ ዝተኻየደ ፅዑቕ ደብዳብ መዳፍዕ ካብ ዝሞቱ ሓደ እዩ ኣብ ዝሓለፈ ሶምናት RSF ናብ ዋና ቤት ፅሕፈት እዚ ሰራዊት ሱዳን መጥቃዕቲ ከቢድ ብረት መዳፍዕን ከውርድ ፀኒሑ እዩ ኣብ ዝሓለፉ ኣዋርሕ ተኸታተልቲ ናይ ኣጋር መጥቃዕቲ ፈተነታት ድሕሪ ምፍሻሎም ቀጥታዊ መጥቃዕቲ መሬት ነኪ ዘሎ ኣብ ሱዳን ኣብ መንጎ ወታደራውያን ተቐናቐንቲ ጉጅለታትን ብዘጋጠመ ዕጥቃዊ ግጭት ኣብ ዝሓለፉ 6 ኣዋርሕ ክሳብ 9,000 ሰባት ክሞቱ ከለዉ ልዕሊ 5.6 ሚልዮን ካልኦት ካብ መረበቶም ክዛነበሉ ከም ዝተገደዱ ውድብ ሕቡራት ሃገራት ትማል ሰንበት ኣፍሊጡ ምክትል ዋና ጸሓፊ ሰብኣዊ ጉዳያት ሕቡራት ሃገራት ማርቲን ግሪፊስ ኣብ ዘውፅኦ መግለፂ ንፍርቂ ዓመት ዝፀንሐ ኩናት ሱዳን ሓደ ካብቶም ዝኸፍኡ ሰብኣዊ ቅልውላዊ 25 ሚልዮን ሰባት ሓገዝ የድልዮም ኣሎ ኢሉ ኣብ ርእሲ ከተማታ ሃገር ካርቱም ኣብ መንጎ ሓላፊ ሰራዊት ሱዳን ጀነራል ዓብደልፈታሕ ቡርሃን ኣዛዚ ሓይልታት ቁልጡፍ ደገፍ ጀነራል መሐመድ ሓምዳን ደጋሎን ድሕሪ ናይ ኣዋርሒ ወጥሪ ብ15 ሚያዝያ ብርቱዕ ውግእ ከም ዝተለዓለ ዝዝከር እዩ እቲ ውግእ ናብ ካልኦት ክፋልታ ሃገር ተዘርጊሑ ኣሎ እንተላይ ኣብታ ድሮ ብግጭት ዝተሃስየት ምዕራባዊ ዞባ ዳርፉር ብመሰረት ግሪፊስ ሰላማዊ ሰባት ብፍላይ ኣብ ካርቱም ዳርፉር ካርዶፍን ንዝሓለፉ 6 ኣዋርሕ ካብ ምፍሳስ ደም ራዕድን ዕረፍቲ ኣይፈልጡን እዮም ኢሉ እቲ ሓላፊ ሰብኣዊ ሓገዝ ሕቡራት ሃገራት ወሲኹ ዘስካሕካሕ ፀብፃባት ፆታዊ ዓመፅን ይቀላቀል ኣሎ ብፍላይ ዓሌታዊ ጎንፅታት ኣብ ዳርፉር ድማ እናወሰየ ይኸይድ ኣሎ ኢሉ ኣብ ዝሓለፈ ወርሒ ውድብ ሕቡራት ሃገራትን ውድብ ጥዕና ዓለምን ኣብ ሱዳን ኣብ ልዕሊ ሆስፒታላትን ጉጅለታትን ሕክምና ተደጋግም መጥቃዕቲ ንለበዳ ሕማምን ሞትን ከም ዘጋደዶ ገሊፆም ብሰንኩ ከዓ ልዕሊ 1200 ቆልዑ ከም ዝሞቱ ውድብ ሕቡራት ሃገራት ሓቢሩ ሰበስልጣን ኢትዮጵያ ኣብ ዝተፈላለዩ እዋናት ብዛዕባ ኣፍለገ ባሕሪ ግድነታዊ ኣድላይነቱን ኣብ ዝተፈላለዩ እዋን ክገልፁ ምፅንሖም ዝፍለጥ ኮይኑ ገለ ካብኣቶም ክሳብ ብሓይሊ ዝኸይድ ርእይቶ ክህቡ ድሕሪ ምፅናሕ ቀዳማይ ሚኒስትር ኣብይ ንተወከልቲ ህዝቢ ኣብ ዝኣከበሉ እዋን ወግዓዊ ከም ዝገበሮ ይዝከር ንኤርትራውያን ከም ዝቆጠዐ ከምኡውን ሓሊፉ ሻቆለት ከም ዝፈጠረ በቲ ኣብ ማሕበራዊ መራኸቢታት ክጋባሕ ዝቐነየ ርእይቶታት ክፍለጥ ይከኣል ብዙሓት ኢትዮጵያውያን ነቲ መግለፂ ኣብይ ኣሕመድ ብምቋም ርእይቶም ከስምዑ ቀኒዮም ኣለዉ መንግስቲ ኤርትራ ነቲ ኣመልኪቱ ነዚ ዝስዕብ ሓፂር ጋዜጣዊ መግለፂ ውፅኢ ኣሎ ከም ዘለዎ ከም በልኩም እየ ኣብ ዝቐረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባሃለን
ተባህልን ቅልብ የብሉን ዘየዝደመሞ ተዓዛቢ ከዓ የለን መንግስቲ ኤርትራ ከም ወትሩ ኣብ ከምዚ ዝኣመሰለ ጎደናታትን መኣታትን ከምዚ ይዕደም ደጋጊሙ እናረጋገፀ ንኩሎም ቅዱሳት ከይትንኮዩ ይምሕፀን። ሚኒስትሪ ዜና ኣስመራ 16 ጥቅምቲ 2023 ፕረዚደንት ኣሜሪካ ጆ ባይደን ምስ ሲቢኤስ 60 ሚኒት ኣብ ዝገበሮ ቃለ መሕተት እስራኤል ንቃዛ ዳግማይ መሓዝ ዓብይ ጌጋ ክኸውን ምዃኑ ኣጠንቂቑ። ብተወሳኺ ፍልስጤማውያን ዕጡቓት ጉጅለ ሓማስ ሙሉእ ብሙሉእ ክውገድ ኣለዎ እንተኾነ ግን ንምስራት ሃገረ ፍልስጤም ዝወስድ መገዲ ክህሉ ኣለዎ ኢሉ። ኣሜሪካ ብተወሳኺ ንኢራን ነቲ ኩነታት ከይተጋድዶ ኣጠንቂቓ ኣላ። ኢራን ብወገና እንተዳ እስራኤል ጃምላዊ ደብዳብ ሰላማዊ ቀፂላቶ ኣብቲ ኩነታት ክትኣቱ ከም ትኽእል ንእስራኤል ኣጠንቂቓ ምንባራ ኣብ ዝሓለፈ መደብና ተሓቢሩ ምንባሩ ይዝከር። ዋይት ሃውስ ካብ ሕጂ ነቲ እስራኤል ነብሳ ክትከላኸል መሰል ኣለዋ ዝበሎ ሙሉእ ብሙሉእ ይድግፎ ኣሎ። እስራኤል ንመበል 10 መዓልታ ደብዳብ ኣየር ትገብር ኣላ። በዚ ድማ ፍፁም ከበባ ክግበር ከም ዝኣዘዘ ዝዝከር ኮይኑ እዚ ድማ ንልዕሊ 2 ሚልዮን ህዝቢ ቀረብ ማይን ምግብን ሓይሊ ኤሌክትሪክን ዘቋርፅ እዩ። ቤት ፅሕፈት ቀዳማይ ሚኒስትር እስራኤል ቤንጃሚን ናታንያሁ ወፃእተኛ ዜጋታት ብመሳገር ራፋሕ ግብፂ ኣቢሎም ካብ ውሽጢ ምጥቃዛ ክወፁ ዘኽእል ሰብኣዊ ኮሪደር ከም ዘሎ ዝገልፅ ፀብፃባት ዝነፀጎ ይመስል። 1600 ናይ ኣሜሪካ ፓስፖርት ዘለዎም ከምኡውን ቁፅሪ ዘይተረጋገፀ ካልኦት ወፃእተኛ ዜጋታት ኣብቲ ተዓፀዎ ከባቢ ተዓፅዮም ከም ዘሎ ተሓቢሩ ኣሎ። ኣብዚ እዋን እዚ ኣብ ውሽጢ መጥቃዛ ተኽሲ ደው ምባል ሰብኣዊ ሓገዝን ምውፃእ ወፃእተኛ የለን ክብል ቤት ፅሕፈት ናታንያሁ ሓቢሩ ክትብል ሲኤንቢሲ ኒውስ ሓቢራ ኣላ። እዚ ብጉጅለታት ተጣበቐ ሰብኣዊ መሰላት ሰብኣዊ ሕጊ ብምጣሓስ ይንቀፍ ዘሎ ከበባ ነቲ ብ7 ጥቅምቲ ብሓማስ ዝተፈፀመ መጥቃዕቲ ምላሽ ዝህብ እያ ትብል እስራኤል። ክሳብ ሕጂ በቲ ግጭት ዝሞቱ ሰባት ብውሕዱ 1400 ኣብ እስራኤል ኣብ ቃዛ ኣስታት 2700 ሰባት እዮም። ሰበስልጣን እስራኤል ንኣዝማድ 199 ሰባት ኣብ ቃዛ ጆሆ ከም ዝተታሕዙ ከም ዝሓበሮም ወሃቢ ቃል ሓይልታት ምክልኻል እስራኤል ትማል ሶኒ ሓቢሩ። እቲ ሃዝ ካብቲ ኣቐዲሙ ዝተገመተ ዝለዓለ ምዃኑ ተሓቢሩ ኣሎ። እዚ ሓድሽ ግምት እስራኤል ኣብ ልዕሊ ቃዛ ንመጥቃዕቲ ንምፍፃም ኣብ ትዳለወሉ ዘላ እዋን ኮይኑ ስድራ ቤታቶም ጆሆ ዝተታሓዙ ሰባት ንምቕርቦም ዝያዳ ኣብ ሓደጋ ክእትዎ ከም ዝኽእል ይሰግኡ። ወሃቢ ቃል ሓይልታት ምክልኻል እስራኤል ዳንኤል ሃጋሪ ትማል ሶኒ ኣብ ዝሃቦ ጋዜጣዊ መግለፂ እቶም ጆሆ ዝተታሓዙ ኣብ ቃዛ ኣበይ ከም ዘለዉ ንምርዳእን ንምፍታንን ጅግንነታዊ ፃዕርታት ንገብር ኣለና ከምዛ ዓይነት ሓበሬታ ድማ ኣለና ክብል ታይምስ ኦፍ እስራኤል ሓቢሩ። ህዝብና ኣብ ሓደጋ ዝእቱ መጥቃዕቲ ኣይንፍፅም ዳማ ኢሉ። ሚኒስትሪ ጉዳያት ወፃኢ እስራኤል ኣብ ውሽጢ መጥቃዛ ትገብሮ ዘላ መጥቃዕቲ ነፈርቲ ደው እንተዳ ኣቢላቶ ሓማስ ንጆሆታት ንምፍታሕ ድልው ምዃኑ ትማል ሶኒ ምግላፁ ዘ ታይምስ ኦፍ እስራኤል ፀብፂቡ። ስለምክታልኩም ብልቢ ነመስግን። ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም። ኣብ ዝቕፅል መደብና ክሳብ ንራኸብ ሰሰናይ ንምነየልኩም።